ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 21 ሰነ ቀትሪ ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ። ፈለማ ቀንዲ ነጥብታቱ። ዝኽሪ 20 ሰነ ብደረጃ ዞባታት ብኽብ ዝበለ ስነ ስርዓት ተዘኪራ። ኣብ ዞባ ማእከል 99 ሚልዮን ናቕፋ ደበስ ንስድራ ቤት ስውኣት ተኸፊሉ። ኣብ ወጻኢ ዝነብሩ ዜጋታት ንጥፈታት ህዝባዊ ዲፕሎማሲ ኣሰላሲሎም። ኤውሮጳዊ ሕብረት ኣሜሪካ ኣብ እታው ሓጺንን ኣሉሚንየምን ንዝገበረቶ ቀረጽ መልሰ ግብሪ ክህበሉ ወሲኑ። እስራኤል ኣብ ወሽመጥ ጋዛ ክተካይዶ ዝጸንሐት ደብዳብ ከም እትቕጽሎ ኣፍሊጣ። ኣብ ህንዲ ሓደጋ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ዝርዝራት ዜና። መዓልቲ ሰማእታት ኤርትራ ብደረጃ ዞባታት ብዝተፈላለየ ንጥፈታት ተዘኪራ። ወከልቲ ኤሪና ንዝለኣኽዎ ጸብጻባት ኣርሴማ ኣስመሮም ኣወሃሂዳቶላ። ብደረጃ ዞባ ጋሽ ባርካ ኣብ ከተማ ባረንቱ ኣብ ዝተኻየደ ስነ ስርዓት ብ19 ሰነ ብኣሽሓት ዝቑጸሩ ነበርቲ ኣብ ቀንዲ ጎደናታት ከተማ ባረንቱ ብባንዲ መረሻን ሰራዊትን እናተመርሑ ሰልፊ ሽምዓ፣ ብ20 ሰነ ድማ ካብ ማእከል ከተማ ባረንቱ ክሳብ መቓብር ሓርበኛታት ናይ እግሪ ጉዕዞ ከካይዱ እንከለዉ፣ ኣብ ከባቢ ፕሪማ ካንትሪ ዝጸንሐ ዓስከሬን ስውእቲ ኣብ ናይ ክብሪ ቦታ ተቐቢሩ። ኣብ ዞባ ደቡባዊ ቀይሕ ባሕሪ ከኣ ሽምዓ ብምብራህን ካብ ከተማ ዓሰብ ክሳብ መቓብር ሓርበኛታት ናይ 10 ኪሎ ሜተር ናይ እግሪ ጉዕዞ ብምግባርን ኣብ ዝተኻየደ ስነ ስርዓት ዝኽሪ ንቕያ ሰማእታት ዘመጉስን ሕድሮም ብውፉይ ስራሕ ንምትግባር ንዘሎ ድልውነት ዘነጽርን መደረታት ተሰሚዑ። ብተመሳሳሊ ብደረጃ ዞባ ዓንሰባ ኣብ ከተማ ከረን ብዝተኻየደ ናይ ዝኽሪ መደብ ብ19 ሰነ ናይ ሽምዓ ሰልፊ፣ ብ20 ሰነ ድማ መደረታትን ባህላዊ መሰናድኦታትን ዘጠቓለለ እዩ ነይሩ። ድሕሪ እቲ መደብ ድማ ህዝቢ ኣብ ምምሕዳር ከባቢ ባዶ 6 ኣብ ዝተዳለወ ኮማዊ ዳስ ብምትእኽኻብ ምስ ስድራ ሰማእታት ከም ዝወዓለ ወኪል ኤሪና ሓቢሩ። ብደረጃ ዞባ ሰሜናዊ ቀይሕ ባሕሪ ብ19 ሰነ ኣብ ሓወልቲ ሰማእታት ጠዋለት ናይ ሽምዓ ሰልፊ፣ ብ20 ሰነ ጉዕዞ ናብ መቓብር ሓርበኛታት ብምክያድ መብጽዕኡ ንትግባረ ሕድሪ ሰማእታት ደጊሙ ኣሐዲሱ። ኣብ ከተማ ዓዲ ቀይሕ ብደረጃ ዞባ ኣብ ዝተኻየደ ስነ ስርዓት ድማ ብ19 ሰነ ብኣሽሓት ዝቑጸሩ ነበርቲ፣ ተምሃሮ ኮሌጃትን ኣባላት ሓይልታት ምክልኻልን ብምረሻ ባንድ ተሰንዮም ሽምዓ ብምብራህ ናብ መቓብር ሓርበኛታት በጺሖም። ብ20 ሰነ ድማ ኣስከሬን ልዕሊ 500 ሓርበኛታት ስውኣት ካብቲ ብግዝያውነት ዝነበሮ ቦታ ተኣኪቡ ኣብ ሓድሽ መቓብር ሓርበኛታት ብኽብሪ ዓሪፉ። ኣብ መወዳእታ ድማ ኣብ ውሽጢ እቲ ቀጽሪ መካነ መቓብር ገረብ ናይ ምትካልን ሽግ ናይ ምውላዕን መደብ ተኻይዱ። እዚ ከምዚ ኢሉ እንከሎ፣ ኣብ ወጻኢ ዝነብሩ ኤርትራውያን እውን ብምኽንያት ዝኽሪ 20 ሰነ ኣብ ዘካየድዎ ሃገራዊ ምትእኽኻባት፣ ሕድሪ ሰማእታት ብዓጸፋ ስራሕ ንምትግባር መብጽዕኦም ኣሐዲሶም። ከካብ ቦትኡ ንዝበጽሓና ጸብጻባት ሃብቶም ፍረዝጊ ኣወሃሂድዎ ኣሎ። ኤርምያስ ገብረልኡል ከቕርቦ እዩ። ኣብ ሕቡራት መንግስታት ኣሜሪካ፣ ካናዳ፣ ሕቡራት ኢማራት ዓረብ፣ ስዑዲ ዓረብ፣ ኢጣልያን ኦስትርያን ዝነብሩ ዜጋታት ብምኽንያት 20 ሰነ መዓልቲ ሰማእታት ኣብ ዘካየድዎ ዝኽሪ ሓበን ሕድሪ ሰማእታት ብዓጸፋ ስራሕ ንምትግባር መብጽዖም ኣሐዲሶም። ኤርትራውያን ነበርቲ ፊላደልፊያን ከባቢኣን ንሰማእታቶም ዘለዎም ክብሪ ብእግሪ ጉዕዞን ምውላዕ ሽምዓን ብምግላጽ፣ በቲ ኣጋጣሚ ንማዕከን ሕድሪ ሰማእታት 6600 ዶላር ከወፍዩ እንከለዉ፣ ኣብ ዝሓለፈ ክልተ ዓመታት ኣብ ተመሳሳሊ መዓላ ዝውዕል 18,000 ዶላር ኣበርኪቶም። ብተመሳሳሊ፣ ተቐማጦ ከተማ ቺካጎን ከባቢኣን ኣብ ዘካየድዎ ናይ ዝኽሪ መደብ፣ ን30 ስድራ ስውኣት ናይ ምእላይ ሓላፍነት ክወስዱ እንከለዉ፣ ካብ 2004 ኣብ መዓላ ስድራ ስውኣት ዝውዕል ኣስታት 220,000 ዶላር ከም ዘበርከቱ ካብቲ ቦታ ዝበጽሓና ሓበሬታ ኣረዲኡ። እዚ ከምዚ ኢሉ እንከሎ፣ ኣብ ከተማታት ዊኒፔግ፣ ኤድመንተን፣ ሳስካቱን፣ ኪችነርን ጋልፍን ካናዳ ዝርከቡ ዜጋታት ንደቆም ትርጉም መስዋእትን ዋጋ ናጽነትን ብዘረድእ መሰናድኦታት ንሰማእታቶም ብልዑል ሓበን ዘኪሮም። ኤርትራውያን ነበርቲ ዱባይን ሰሜን ኢማራትን እውን ሽምዓ ብምውላዕ ሰማእታቶም ብምዝካር፣ ሕድሪ ሰማእታት ዝኾነት ብልጽግትን ሓድነታ ልኡላውነታን ዝዓቀበትን ኤርትራ ንምህናጽ ድሉውነቶም ኣረጋጊጾም። ኣብ ጅዳ ስዑዲ ዓረብ ኣብ ዝተኻየደ መደብ ዝኽሪ ድማ፣ ሓላፊ ቆንስላዊ ጉዳያት ኣቶ ሳልሕ መሓመድ ሳባ ኣብ ዘስምዖ ቃል፣ ኣብዚ ዓመት ን91 ስድራ ስውኣት ኣብ ምንባይ ዝውዕል ኣስታት 244,000 ሪያል ከም እተበርከተ፣ ኣብ ዝሓለፈ 14 ዓመታት 597 ተቐማጦ ጅዳ ሓላፍነት ምእላይ 1158 ስድራ ስውኣት ከም ዝወሰዱ ገሊጹ። ብዘይካዚ ኣብ 15 ከተማታት ኢጣልያ ዝነብሩ ዜጋታት ሕድሪ ዘጽንዕ ዝኽሪ ብዝብል ቴማ ጧፍ ብምብራህ ከምኡውን ንውዕሎ ጀጋኑን ጽንዓት ህዝቢ ኤርትራን ዝገልጽ መሰናዶታት ብምድላው ሰማእታቶም ዘኪሮም። ኣብ ሚላኖ ኣብ ዝተኻየደ ናይ ዝኽሪ መደብ ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተ ሚካኤል ኣብ ዘስምዖ ቃል፣ ሰማእታት ብዘይትካእ ህይወቶም ፍቕሮም ንህዝቦም ዝገለጹ ጀጋኑ ምዃኑ ጠቒሱ፣ ንዝገደፎም ስድራ ምሕብሓብን ምንባይን ዋላ እኳ ምስ ውዕለቶም ዝዳረግ ኣይኹን፣ ሕልናዊ ዕረፍቲ ስለ ዝፈጥር እቲ ተግባር ብዝሓየለ ውዳቤታት ክቕጽል ኣዘኻኺሩ። ብኻልእ ወገን፣ ማሕበረ ኮም ኤርትራውያን ነበርቲ ኦስትርያ ኣብ ከተማ ቬና ብምትእኻብ፣ ንስለ ራህዋ፣ ሰላም፣ ልኡላውነትን ሓድነትን ኤርትራ ንዝሓለፉ ሰማእታት ምዝካር ልዕሊ ኩሉ ከም ዝሰርዕዎ ጠቒሶም፣ ብሰማእታቶም ዝተሰምዖም ሓበን ገሊጾም። ኣብ ዞባ ማእከል 99 ሚልዮን ናቕፋ ደበስ ንስድራ ቤት ስዉኣት ተኸፊሉ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣሎ፣ ሸዊት ገብረብርሃን ከተቕርቦ እያ። ኣብ ዞባ ማእከል ካብ ወርሒ ጥሪ 2017 ክሳብ ወርሒ ጉንበት ናይዚ ዓመት እዚ ልዕሊ 99 ሚልዮን ናቕፋ ደበስ ንስድራ ስዉኣት ከም ዝኸፈለ ጨንፈር ሚኒስትሪ ዕዮን ሰብኣዊ ድሕነትን ገሊጹ። ኣብቲ ጨንፈር ሓላፊ ኣሃዱ ማሕበራዊ ድሕነት ኣቶ ስዩም ዑቕባ ሚካኤል ንኤሪና ኣብ ዝሃቦ ሓበሬታ፣ ብዘይካዚ ብመንግስቲ ዝተኸፍለ ደበስ ኣብ ውሽጥን ወጻእን ዝነብሩ ኤርትራውያን ከከም ዓቕሞም ስድራ ስዉኣት ንምእላይ ዝወስድዎ ተበግሶታት ይቕጽል ከም ዘሎ ኣፍሊጡ። በዚ መሰረት ኣብ ኣስመራ ዝርከባ ናይ ካልኣይ ደረጃ ኣብያተ ትምህርቲ ሓላይን ይስሃቅ ተወልደመድህንን ነፍሲ ወከፈን ን12 ስድራ ስዉኣት ይሕግዛ ከም ዘለዋ፣ ኣንስቲ ስዉኣትን ደቂ ስዉኣትን ነብሶም ዝኽእልሉ ባይታ ንምፍጣር ድማ ሞያዊ ስልጠናታት ከም ዝወሃብ ኣብሪሁ። ብስም ስድራ ቤት ተኸስተ ሃይለ ሰለስተ ስድራ ስዉኣት ትኣሊ ዘላ ወይዘሮ ደሃብ ገብረመስቀል ኣብ ዝሃበቶ ርእይቶ፣ ምድጋፍ ስድራ ስዉኣት ምስ ሞያ ስዉኣት ብፍጹም ዝዳረግ እኳ እንተዘይኮነ፣ ንወለዲ ሰማእታት ኣብ ጎንኹም ኣለና ምባል ክብሪ ንስዉኣት ዘጉልሕ እዩ ኢላ። ብመስዋእቲ ደቀን ኣብ ሃገረን ቀሲነን ይነብራ ከም ዘለዋ ዝገለጻ ወይዘሮ ለምለም ሰጊድ ድማ፣ ሓገዝ ንዝገብሩለን ዘለዉ መንግስትን ህዝብን ኤርትራ ምስጋና ኣቕሪበን። ርእሰ መምህር ቤት ትምህርቲ ይስሃቅ ተወልደመድህን መምህር ከሰተ ምስግና ብግድኡ፣ ተምሃሮ ናይታ ቤት ትምህርቲ ካብ 2015 ጀሚሮም ዓመታዊ ን12 ስድራ ቤታት ስዉኣት ከም ዝሕግዙ ብምሕባር፣ እዚ መርኣያ ዝሰጋገር ዘሎ ሃገራዊ ክብርታት ከም ዝኾነ ገሊጹ። እዚ ከምዚ ኢሉ እንከሎ፣ ኣብ ከተማ ኣስመራ ዝርከቡ ኣባላት ማሕበር ሕውነት ካፒቶል ብምኽንያት 20 ሰነ መዓልቲ ሰማእታት ምስ ስድራ ሰማእታት ብምውዓል ገንዘባዊ ሓገዝ ገይሮምን ወትሩ ኣብ ጎንኹም ኣለናልኩም ብምባል ኣተባቢዖሞምን። ኣብ ከተማ ከረን ነበርቲ ምምሕዳር ከባቢ ዋሊኩ ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ መንጎኦም ንዝነብሩ 75 ስድራ ቤት ስዉኣት ልዕሊ 15,000 ናቕፋ ኣበርኪቶም። ንሳቶም ኣብ ዝሃብዎ ርእይቶ፣ ምእላይ ስድራ ስዉኣት ንመንግስቲ ጥራይ ዝግደፍ ጾር ከም ዘይኮነ ብምጥቃስ፣ እቲ ዝገበርዎ ኣበርክቶ ኣብ ጎኒ ስድራ ቤቶም በጃ ሃገር ዝሓለፉ ጀጋኑ ምህላዎም ንምግላጽ ምዃኑ ገሊጾም። እዚ ዓመታዊ ኣብ መዓልቲ ሰማእታት ዝግበር ደገፍ፣ ህዝቢ ንሕልናዊ ዕግበቱ ብወለንትኡ ዝገብሮ ምዃኑ ዝጠቐሰ ኣመሓዳሪ ከባቢ 6 ኣቶ በኺት ግብጣን፣ ኣብዚ ንልዕሊ 13 ዓመታት ዝቐጸለ መደብ ኮማዊ ዳስ ብምትካል ምስቶም ስድራ ጀጋኑ ከም ዝውዕሉ ሓቢሩ። ደገፍ ዝተገብረሎም ስድራ ስዉኣት ብወገኖም ንተበግሶቶም ነበርቲ ድሕሪ ምምስጋን፣ ደቆም ዝወደቕሉ ዕላማ ኣብ ምዕራፍ ንምብጻሕ ከም ወትሩ ድሉዋት ምዃኖም ሓቢሮም። ነበርቲ ዋሊኩ በዚ ኣብ 2005 ዝጀመርዎ ስድራ ሰማእታት ናይ ምሕጋዝ መደብ ብድምር ኣስታት 100,000 ናቕፋ ከም ዘበርከቱ ካብቲ ቦታ ዝበጽሐና ሓበሬታ የመልክት። ኣብ ቺካጎ ሕቡራት መንግስታት ኣሜሪካ፣ ሉሳካ ዛምቢያ፣ ኢጣልያን ማንቸስተር ዓባይ ብሪጣንያን ዝነብሩ ዜጋታት በብወገኖም ዝተፈላለዩ ንጥፈታት ህዝባዊ ዲፕሎማሲ ኣሰላሲሎም። ጋዜጠኛ ሃብቶም ፍረዝጊ ብመልክዕ ዜናዊ ጸብጻብ ኣወሃሂድዎ ኣሎ። ገረመስቀል ገረዝግሄር ከቕርቦ እዩ። ኣባላት ዝተፈላለያ ሃገራውያን ውዳቤታት ኣብ ቺካጎን ከባቢኣን ምስ ሰበ ስልጣን ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣብ ህሉው ኩነታት ሃገርን ምምስራት ማሕበረ ኮምን ዘተኮረ ርክብ ኣካይዶም። ዕላማ እቲ ርክብ ኪኖ ምቋም ማሕበረ ኮም ባህላዊ ማእከል እውን ንምምስራትን ንምድልዳልን ኮይኑ፣ ነዚ ዕላማ እዚ ዝውዕል 55,000 ዶላር ከም ዝተዋጽአ ካብቲ ቦታ ዝበጽሓና ሓበሬታ ኣመልኪቱ። ብኻልእ ወገን ድማ፣ ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር፣ ንኤርትራውያን ነበርቲ ሉሳካ ዛምቢያ ኣፍልጦኦምን ንቕሓቶምን ኣብ ህሉው ኩነታት ሃገር ንምብራኽን ምሕያል ውዳቤኦምን ዝዓለመ ሰሚናር ኣካይዱ። ኣብቲ ኣጋጣሚ ተሳተፍቲ ንማሕበረ ኮሞም እትመርሕ ሓዳሽ ኣካያዲት ኣካል ከም ዝመረጹ እቲ ዝበጽሐና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ መንፈቓዊ ገምጋም ኣካየድቲ ኤርትራውያን ውዳቤታት ኣብ ኢጣልያ ኣብ ከተማ ቦሎኛ ተኻይዱ። ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሃጽዮን ጴጥሮስ ኣብ ዘስምዖ ቃል፣ ብህዝብን መንግስትን ዝሰላሰል ዘሎ መደባት ልምዓትን መኸተን ዘላቒ ምዕባለን ሰላምን ንምርግጋጽ ዝዓለመ ምዃኑ ጠቒሱ፣ ኣብ ወጻኢ ዝነብር ዜጋ ቁጠባውን ሞያውን ዓቕሙ ኣበሪኹ ነዚ ሃገራዊ ወፍሪ ንምዕዋት ኣበርክትኡ ከዕዝዝ ጸዊዑ። ኣብቲ ኣጋጣሚ ኣብ ዝሓለፋ ሽዱሽተ ኣዋርሕ ዝተሰላሰሉ መደባት ጽቡቕ ውጽኢት ከም ዝሃቡ ክጥቀስ እንከሎ፣ እናዓበየ ንዝመጽእ ዘሎ ብዝሒ ኣብ ኣህጉራዊ መደባት ዝሳተፍ ዓቕሚ ኤርትራውያን ብዝግባእ ንምስሳይ ዝሕግዝ ውሳነታትን ለበዋታትን ኣሕሊፉ። ብዘይካዚ ኣምባሳደር ፍስሃጽዮን ጴጥሮስ ንኤርትራውያን ነበርቲ ከተማ ቦሎኛ ኣብ ህሉው ኩነታት ሃገርናን ዞባናን ዘተኮረ ሰሚናር ኣካይዱ። እዚ ከምዚ ኢሉ እንከሎ፣ ፌስቲቫል ቅድድም ብሽግለታ ኤርትራውያን ነበርቲ ዓባይ ብሪጣንያ ብ16ን 17ን ሰነ ኣብ ከተማ ማንቸስተር ዓባይ ብሪጣንያ ተሰላሲሉ። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ኣብ ዘስምዖ ቃል፣ ስፖርታዊ መደባት ኪኖቲ መንእሰያት ብኣካልን ኣእምሮን ናይ ምህናጽ ረብሕኡ፣ ስኒትን ሓድነትን ኣብ ምሕያል ዘለዎ ኣበርክቶ እውን ዕዙዝ ምዃኑ ጠቒሱ፣ ነቲ መደብ ንምዕዋት ንዝጸዓሩ ወገናት መጒሱ። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ኤውሮጳዊ ሕብረት ነቲ ምምሕዳር ፕረዚደንት ዶናልድ ትራምፕ ኣብ እታው ሓጺንን ኣሉሚንየምን ዝወሰኖ ወሰኽ ቀረጽ ዝመጽእ 23 ሰነ መልሰ ግብሪ ክህበሉ ምዃኑ ሓቢሩ። እዚ ኣብ ልዕሊ ኣስታት 3 ቢልዮን ዶላር ዝዋግኦም ኣቑሑ ኣሜሪካ ዝውሰን ናይ 25 ሚእታዊት ወሰኽ ቀረጽ ብዝያዳ ንፍርያት ሕርሻ ብኣሉታ ከም ዝጸሉ ፕረዚደንት ኮሚሽን ኤውሮጳዊ ሕብረት ጂን ክላውድ ጃንከር ብ20 ሰነ ገሊጹ። ካልኣይ ዙርያ ወሰኽ እታው ቀረጽ ኣብ 2021 ክውሰን ምዃኑ ዝሓበረ ኤውሮጳዊ ሕብረት ንኣስታት 4 ቢልዮን ዶላር ዝዋግኦም ኣቑሑ ኣሜሪካ ክትንክፍ ምዃኑ ኣረዲኡ። ምምሕዳር ፕረዚደንት ትራምፕ ኣብ ዝሓለፈ ወርሒ መጋቢት ኣብ እታው ሓጺን 25 ሚእታዊት፣ ኣብ እታው ኣሉሚንየም ድማ ናይ 10 ሚእታዊት ወሰኽ ቀረጽ ድሕሪ ምውሳኑ፣ ኤውሮጳዊ ሕብረት ተመጣጣኒ ስጉምቲ ክወስድ ምዃኑ ከጠንቅቕ ጸኒሑ እዩ። በቲ ብምምሕዳር ፕረዚደንት ዶናልድ ትራምፕ ዝተወስደ ስጉምቲ ብቐጥታ ብኣሉታ ዝጽለዋ ከም ካናዳ፣ ሜክሲኮ፣ ቻይናን ካልኦት ሃገራት እውን ተመሳሳሊ ስጉምቲ ከም ዝወስዳ ይሕብራ ምህላወን ይፍለጥ። እስራኤል ኣብ ወሽመጥ ቃዛ ከተካይዶ ንዝጸንሐት ደብዳብ ብዝሰፍሐ መልክዑ ክትቅጽሎ ምዃና ቀዳማይ ሚኒስተር ቤንያሚን ኔታንያሁ ሓቢሩ። ምንቅስቓስ ሓማስ ኣብ ልዕሊ ዒላማታት እስራኤል ተደጋጋሚ ናይ ሮኬት መጥቃዕትታት የካይድ ምህላዉ ዝኸሰሰ ሚኒስተር ኔታንያሁ፣ ሃገሩ ዓጸፌታ መልሰ ግብሪ ከም እትህብ ኣረዲኡ። እቲ መግለጺ ንግጭት እስራኤልን ፍልስጤምን ብሓፈሻ፣ ንኩነታት ወሽመጥ ቃዛ ድማ ብፍላይ መሊሱ ከጋድድ ከም ዝኽእል ናይ ቀረባ ተዓዘብቲ ይገልጹ። እስራኤል ኣብዚ ሰሙን እዚ ኣብ ወሽመጥ ቃዛ ደብዳብ ነፈርቲ ከም ዘካየደት ምሕባራ ይፍለጥ። እታ ሃገር ካብ መወዳእታ ዝሓለፈ ወርሒ መጋቢት ከተካይዶ ብዝጸንሐት መጥቃዕትታት ብውሕዱ 125 ፍልስጤማውያን ከም እተቐትሉ እዩ ዝግለጽ። እዚ መጥቃዕትታት እዚ ድሕርቲ እስራኤል ኣብ 2014 ዘካየደቶን ህይወት ልዕሊ 2200 ፍልስጤማውያን ዝቐዘፈን ደብዳብ ዝሓየለ ምዃኑ ጸብጻባት ይጠቕሱ። ኣብዚ ሳልስቲ እዚ ኣብ ሰፊሕ ክፋል ህንዲ ዝወቕዐ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ብውሕዱ 20 ሰባት ከም ዝሞቱ ዝጠቐሱ ሰብ መዚ እታ ሃገር፣ ልዕሊ 300,000 ከም እተመዛበሉ ኣረዲኦም። ብሰንኪ እቲ ዕልቕልቕ ኣብ ልዕሊ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ዕንወት ከም ዝወረደ ዝሓበሩ ጸብጻባት ህንዲ፣ ብውሕዱ 1500 ዓድታት ብኣሉታ ከም እተጸልዋ ኣፍሊጦም። መንግስቲ ህንዲ ንግዳያት ኣብ ምርዳእ ዝነጥፉ ብርክት ዝበሉ ጉጅለታት ምድሓን ህይወት ኣዋፊሩ ኣሎ። ንጻውዒት ምንዋሕ ምቁራጽ ተኹሲ ዝነጸገ ጣሊባን፣ ትማሊ 20 ሰነ ኣብ ምዕራባዊ ሸነኽ ኣፍጋኒስታን ኣብ ልዕሊ ዝርከብ መዓስከር ሰራዊት ሃገር መጥቃዕቲ ኣካይዱ። በቲ መጥቃዕትን ድሕሪኡ ዝሰዓበ ምልውዋጥ ተኹስን ካብ ክልቲኦም ወገናት ብውሕዱ 45 ሰባት ከም እተቐትሉን ዓሰርተታት ከም ዝቖሰሉን ናይ ቀረባ ተዓዘብቲ ሓቢሮም። በቲ ፍጻሜ ጸጥታዊ ዘይምርግጋእ እቲ ከባቢ መሊሱ ከም ዝዓረገ ተፈሊጡ። ጣሊባን ክሳብ ዒድ ኣልፈጥር ዝሓልፍ ምስ መንግስቲ ኣፍጋኒስታን ዝኣተዎ ስምምዕ ምቁራጽ ተኹሲ ክናዋሕ ንዝቐረበሉ ጻውዒት ብ18 ሰነ ከም ዝነጸጎ ይፍለጥ። እቲ ዕጡቕ ጉጅለ ኣቐዲሙ ብመንግስቲ ኣፍጋኒስታን ንዝቐረበሉ ናይ ሰላም ዘተ ከም ዝነጸጎ ኣይርሳዕን። ቻይናን ቦሊቭያን ቁጠባውን ዲፕሎማስያውን ዝምድነአን ከደንፍዓ ተሰማሚዐን። ብ19 ሰነ ኣብ ቻይና ምብጻሕ ዝፈጸመ ፕረዚደንት ቦሊቭያ ኢቮ ሞራለስ ሰብ መዚ እታ ሃገር ተራኺቡ ኣብ ቁጠባ ብሓፈሻ ንግዲ ድማ ብፍላይ ዘተኮረ ስምምዕ ከቲሙ። ክልቲአን ሃገራት ኣብ ወፍሪ፣ ትምህርቲ፣ ቱሪዝምን ባህልን ካልእ ጽላታትን ስምምዓት ከም ዝኸተማ እውን ተገሊጹ። መጠን ናይቲ ካብ ቦሊቭያ ክትኣቶ ዝጸንሐ ኣቑሑ ክብ ከተብሎ ምዃና ዝጠቐሰት ቻይና፣ ምስ ካልኦት ሃገራት ላቲን ኣሜሪካ እውን ኣብ ተመሳሳሊ ጽላታት ከም እትሰርሕ ኣብቲ ርክብ ሓቢራ። ቻይና ኩሉ መዳያዊ ዝምድና ምስ ሓያሎ ሃገራት ንምዕባይ ትሰርሕ ከም ዘላ ይፍለጥ። ኣብ ስለያ ከም እትነጥፍ ዝተገልጸት መራሒ ኣልቦ ነፋሪት እስራኤል ብ19 ሰነ ኣብ ደቡባዊ ምዕራብ ሶርያ ከም እተሓምሸሸት ፕረስ ቲቪ ንመግለጺ ኣዘዝቲ ሰራዊት እስራኤል ብምጥቃስ ኣቃሊሑ። እታ ነፋሪት ኣብ ሰራዊት ኣውራጃ ቀኔጥራ ከም እተሓምሸሸት ዝገለጸ ሰራዊት እስራኤል ንጠንቁ ኣመልኪቱ ዝሃቦ ሓበሬታ የለን። ይኹን እምበር እታ ነፋሪት ብሚሳይል ሶርያ ተሃሪማ ወዲቓ ክትከውን ከም እትኽእል ተንተንቲ ይእምቱ። እስራኤል ኣብ ልዕሊ ዕላማታት መንግስቲ ሶርያ ተደጋጋሚ መጥቃዕትታት ከተካይድ ምጽንሓ ዘመልከቱ ጸብጻባት፣ ሶርያ እውን ናይ መልሰ ግብሪ ስጉምትታት ከም እትወስድ የረድኡ። ዜና ኣብዚ ተዛዚሙ ኣሎ። ምስ ተረፉ መደባት ብሩኽ መዓልቲ።